سلام كبرات تخاتاتلتي نحجاب استدالو علتو زيناتات ناب عباي بريطانيا ايرتراوين سدتنياتات ببزح مئتاوم كللاوي منغست تግራይ بزعبا ايرتراوين سدتنياتات اب تግራይ زوصو حدش مغلصي جيبوتي سراويتا ናብ ኢትዮጵያ መጽግዓ ቃላት አብይ አህመድ አሻቃለ መዃኑ መግለጹ ጌታቸው ረዳ ዘውጾ ሐበሬታን ዋጋታት ነዳዲ ንመቆጻር በሀገራት ማህበር ኦፔክን መሻርክትን ዝተገብረ ስምምዕን ካልእን ዝደስስ ክኸውንዩ አብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም زحلف سوني أمس جار سدتنياتات ناب عباي بريطانيا حدش كبرو وسن زحزق قصر سدتنياتات ناب تهاجر كم زقاته وتجليسو حجو وسي زولت أبصاب كم زنت صرخة كساب حجي بمن قدين أش جلاب غيركا ناب عباي بريطانيا زجبر أبزول جوعزة سدتنياتات قد ما حجي تراي بزي فلت ملكع زحلف سوني أستات 430 سدتنياتات أبحنت معلتي ناب عباي بريطانيا كم زقاته إزغا حدش كبرو وسن كوينو تمزجي بخمس زولت أبصيبو زوم بزتفلا لينا أش جلاب غيرهم كافر فرنسان بلجيومن تحابيوم ناب عباي بريطانيا سوغورو ايرتراويان زركبوم بزحات سدتنياتات بزحات دق انستيو كومدما ناشط قلع زركبوم سدرا بيتاتون كم زلووم يتغليصو بحنتي سكاي تبال معكن تزرغي زل زينا كم زحبرو خا كابزوم اب حنت معلتي مالت بوسوني ناب عباي بريطانيا زاتو 430 سدتنياتات اتوم زبوزحو كاب ايرتران ايرانن زمصو زيغاتات كم زخونه غليصالا كابزوم ببزحين اب عباي بريطانيا اتيوم زلو ايرتراويان كاحده ابز غبر قال محتت كاب ايرترا تبغيسو نوح منقد حليفو موداتو مريت عباي بريطانيا مرغاصو حغوس كم زخونه كغلص انكلو حده كاب ايران زمص سدتنياون ناب عباي بريطانيا مبصحو حاغوس دحر مغلاص تمرت كقصل كومدما زلو يسدرابيت كم زلو وي كزارب تسمعو إذا خمزيلن كل دما إذا ناي سوني بزح كبر وسن بحنت معلت زموس سدتنياتات سلازنبره مع كان زينا ببزح مصيمبر تمال سولسون ايرتراوين زركبوم استات كل 280 شوعتن سدتنياتات نتحدغنيا ناي بحر منقد بمحلف عباي بريطانيا كم زاتو تحبير لا مزح جاتي زلو بزح خا لوم عمد رايب منقدنا اش جلابو ببحرين بعباي بريطانيا زاتو سدتنياتات بزحم 8450 كلتن بصحي زركب أبزوان عباي بريطانيا نزب بزح زمص زلو وحز سدتنياتات نمعقات حدش حقتات كم امامه زغربت كوينا نفرنسا خا ام معقات سدتنياتات كتحجزا مئنتي كساب 3 كلتن بشوعه مليون يورو حجز كتبه مخانه مبصعه اتيلا እዚ ይኹን እምበር ድሕረዚ ብዝሕ ዘለዎም ምእታው ናይቶም ስደተኛታት መስ ፖሊስተን ኣብ ገማግም ባሕሪ ዝርከባ ዓድታት ዓባይ ብሪጣንያ ብዝተገብረ ቃል ምሕተት ዋሕዚ ስደተኛታት ብፍጹም ኣቋሪጹ ከም ዘይፈልጥ ኣብዚ ዋዒ ዘለወሉ ክፋል ዓመት ከኣ መሊሱ እንዳሓየለ ይመጽእ ከም ዘሎ እዮም ተዛሪቦም كالي مسنا إيرتراوين سدتنياتات زيناتات بزتا حزدما كللاو منغست تግራይ بزعبا ናይ ኤርትራ ስደተኛታት አመልኪቶ ዕላው መግለጺ አውጽኢሎ ኣብቲ መግለጺ ኸ ህዝብን ክልላው መንግስት ትግራይን ንኤርትራውያን ስደተኛታት ንዓመታት ይእንግዲዩ መንግስት ትግራይ በቲ ናይ ኤርትራውያን ስደተኛታት ምፍንቃል ከምድማ ጸብጻባት ናይ መጥቃዕቲ ኣመናት ተሻቂሉሎ ኣብ ልዕሊ ሲቪላውያን ስደተኛታት ዝተፈጸመ በደላት ብዝምልከት ከ በውድብ ሕብራት ሃገራት ዝተመርሐ ኣህጉራዊ ናጻ መርመራ ክግበር ንጽውዕ መንግስት ትግራይ ኣብ ትሕቲ ሰብኣዊ ዓለም ለኻዊ ሕግታት ነቶም ልክዕ ከም ሲቪላውያን ተጋሩ በወረርቲ ሓይልታት ገዳይ ዝኾነ ስደተኛታት ክሕግዝ ግዴቱ እዩ መንግስት ትግራይ ከ ድልውነቱ እንዳረጋገጸ ዝኾነ ኤርትራውያን ስደተኛታት ካብ ትግራይ ንምግዓዝ ዘሎ መደባት በድሌትን ፍቃድን እቶም ስደተኛታት ክኸውን ንጽውዕ ክብል እዩ ክልላዊ መንግስት ትግራይ ብዛዕባ ኤርትራውያን ስደተኛታት መግለጺ ኣውጽኢ ዝርከብ ከም ዝፍለጥ ኣብ ትግራይ ዝርከቡ ኤርትራውያን ስደተኛታት ኣብ ዝሓለፈ ቀረባ እዋን ዝተፈላለየ በደላት ወሪድዎም ከምኡ ድማ ህይወቶም ዝሰኣኑ ከም ዘለዎ ዝገልጽ ጸብጻባት እዩ ክዝርጋሕ ቀንዩ حيلتات تግራይ ካብ ዝሓለፈ ቀረበ ማዓልታት ጀሚሮም ናብ ክልል ዓፋር በመእታው ነፍልያት ሓይልታት ኦሮሞን ፖሊስን ዝመለሱሉ ከምድማ ዝማረኹሉ ስርሒት ገይሮም ኣብ ክልል ዓፋር ከ ከሳብ ሕጂ ኣብ ኩናት ተጸሚዶም ኣለዉ ይባሃሉ ላብ ዘሎ ግዜ ሃገረ ጅቡቲ ብዱርዓት መካይን ዝተሰነዩ ሰራዊታ ናብቲ ምስ ኢትዮጵያ ዘዳውብ ከባቢታት ተጸግዕ ከም ዘላ ተገሊጹ ነዛ አመልኪታ ሓንቲ ጋሮ ወይ ኦንላይን እትበሃል ሶማላዊት ማዕከን ዜና ዘርጊሓታ ብዘላ ጸብጻብ ብዱርዓት መካይን ዝተሰነየ ሰራዊት ጅቡቲ ኣብቲ ምስ ኢትዮጵያ ዘዳውብ ከባቢታት ብፍላይ ድማ ኣብቲ ናብ ኢትዮጵያ ዝኸይድ መንገዲ ባቡር ዘለዎ ዶባት ሃገሩ ብብዝሕ ይዓርት ከም ዘሎ ኣብ ዝቐረበ መዓልታት ከ ድሩዓት መካይን ብብዝሕ ተጻዒነን ናብ ዶብ ይኸዳ ከም ዘለዋ ምንጭታታ ከም ዝሓበሩዋ ገሊጻላ ከም መግለጺ እዛ ማዕከን ከ ሓይልታት ትግራይ ነትን ትግራይ ብኹሉ ኣካቢቡ ሰብኣዊ ሓገዝ ከይኣትዋ ዝገበረ መንግስቲ ፌደራል ኢትዮጵያ ካብቲ 95 ሚእታዊት ካብ ደገ ዝመጽእ ንብረቱ ዝኣትወሉ መንገዲ ባቡር ንምዕጻው ይጽዕር ክህሉ ተኽእሎታት ስለ ዘሎ ጅቡቲ ኣብ መሬታት ዝኾነ ናይ ጸጥታ ጸገም ከየጋጥማ ሰራዊታ ናብ ዶብ ተጸግዕ ከም ዘለያ እዛ ማዕከን ገሊጻ ዘላ
أبز حلفة قرب معلتات قدمي منستر هاجر إثيوبيا أبي أحمد نتون وتر جونتا بمبالز وعم حوحت منشرون إثيوبيا سيطان كومدما كابسروكم محزلوت أهيا كبل يجلس ومنيرو نزقلتنا قدمي منستر أبي أحمد ملكتها حنتي راديو فرانس انترناشنال ويبحث قال RFI تباهيلات تفلت معكن زرقي حتى بزلات صبصب قالت أبي أحمد أشقال كوين غمزليا حبيرا اتا معكن زرقي حتى بزلات صبصب حده لورن بلانشارد زبال تمرمري نتزربا توسخ غونص ابلع للسيفيلاويان زقصقس سبأو كبر مقنطاط إلو خغلصن كلو حده سيمون آدامس زبال دايركتر أهقراو مأكل نمكل خال حلافنت زبال تكال دما بفلا يابز اوانا ملأت هاجر تقارو قداي عليتاو علامة كوينوم لأبزلو غزيه دحر مبال بزعب حده غنيا نايتصلق آلاتي تزاريبو እዚ ከምዚኢሉን ከሎ ድማ ናይ ኣሜሪካ ናይ ህልቂት ቤተ መዘክር ነቲ ናይ ተቀዳማይ ሚኒስተር ቃላት ሓደገኛ ምልክት ኢሉ ድሕሪ ምኹናን ጀምላው ግፍዒ ወይ ድማ ዓሌታዊ ምጽናት ዘለዎ ፍርሒ ይገልጽ ዘሎ እዚ ከምዚኢሉን ከሎ ድማ መንግስት ኢትዮጵያ ሓይልታት ትግራይ መንገዲ ብምዕጻዎም ናብ ትግራይ ዝበጽሕ ረድኤት ተዓናቂፉ ክብል ከሲሱ ምጽራይ ሓበሬታ እዋን ህጹጽ ግዜ ብትዊተር ኣብ ዘርጎ ሓበሬታ ሓይልታት ትግራይ ኣብ ዝሓለፉ 3 መዓልታት መግቢ ዘይኮነ ናውትን ሒዘን ናብ ትግራይ ዝጓዓዛ ዝነበራ 198 መካይን ከይሓልፋ መንገዲ ብምዕጻው መጥቃዕቲ ሽበራ ፈጺሞም ኢሉ ከሲሱሎ እቶም ሓይልታት ኣብ ክልል ዓፋር ዞባ 4 ወረዳ ያሎ ከባቢ ፈረንቲሱ መጥቃዕቲ ከም ዝፈጸሙውን ሓቢሩ ይዝርከብ مزي حجي زلو كونتات بزتا حاسكا حدا خبل علوت مراحة حواحتن حالتا تقراين زخونة جيتا تشوردا بمن قد علاونا محبرا وقصات انترنت حسابو جيرو زرقي حواب زلو مقلسي حالتا تقراي قاسقاسوم يقصلو كم زلو دحرم الحبار أبي أحمد نزلو كفتات بحدش سراويتي تكوكو انتهالوه زخونة لوطا كم زي متس حارستوت نابزمو تسولو مملاس قصلو مخانم أبين برهانو جولان سراوي تقراي تقطو كم زي بلو يفلتو كوانتخونو حارستوت نمو فارغن دحر اي كبلون يم دحر مبال قالسوم أنصار محرا عفر ويكالوچ اكونات حزبن ملشؤمن كم زيكونه قالسوم انصارتو ماديتاتن هصاناتن تግራይ ከይጨረሱ ደቃስ ዘይወስዶም ከም አብየን ደመቀን ከም ዝኾነ እዞም በላዕቲ ስጋ ኢሉ ዝገለጾም ከኣ ክሳብ ንህዝብና ሓደጋ ኮይኖም ዝቆጽሉ ዘለው ስርሒትና ኣብዛሃለው ይሃለው ክቅጽል ይክብል ሓበሬታ ዘርጊሕሎ እተን ነዳዲ ዘፍሪያ ሃገራት ዓለምና ኣብ ቆጠበ ዓለም ጸቕጥን ዝፈጠረ ናህሪ ዋጋ ነዳድን ምንካይ ዝያዳ ነዳድን ሰደድ ክቅርባ ተሰማሚዐን ብሰንኪ ለበዳ ኮሮና ዋጋ ነዳድን ን2 ዓመትን ፈረቓን ክውስኽ ድሕር ምጽናሕ ከም ሩስያ ዝኣመሰላ መሻርክቲ ሃገራት ኣፍረይቲ ነዳዲ ካብ ወርሒ ነሓሰ ፍርያትን ክውስኹ ምዃነን ኣፍሊጠን ኣለዋ ናይዚ ውጽኢት ከኣ እቲ ክንህር ዝጸንሐ ዋጋ ነዳዲ ናብቲ ዝነበሮ ክምለስ ትጽቢት ይዝግበር ከም ዝከር ኣብዚ ዓመት ዋጋ ዘይተጻረየ ነዳዲ ብ43 ሚእታዊት ወሲኹ ዝጸንሐ ኮይኑ እዚ ማለት ከኣ ንሓደ በርሚል ነዳዲ $74 በጽሒ ነይሩ ኣብዚ ሓለፈ ዓመት ኦፔክ ማለት ማሕበር ኣፍረይቲ ነዳድን መሻርክትን ብሰንኪ ለበዳ ኮሮና ኣብ መዓልቲ 10 ሚልዮን በርሚል ስለ ዘጉደለ ጠለብን ቀረብን ምግጣም ሲኢኑ ዋጋ ነዳዲ ብደረጃ ዓለም ተማዛቢሉ ይጸኒሑ ይኹን እምበር ኣብዚ ዓመት ቆጠበ ዓለምና ክንቀሳቐስ ስለ ዝጀመረ ዋጋ ነዳዲ ንሂሩ ኣብ ገሊአን ሃገራት ዘስግእ ዝቕባበ ኣጋጢሙ ይዝርከብ እቲ ነዳዲ ዘፍርያ ሃገራት ንዋጋታት ነዳድን ፍርያቱን ንምትዕራይ የጽዕራ እኳ እንተነበራ ኣብ መንጎ ስዑድ ዓረብን ሕቡራት ኢማራት ዓረብን ብዝተፈጥረ ዘይምስማዕ ክሳብ እዚ መርታ ወር ሓምለ ናህር ዋጋ ከይገደድ እዩ ተሰጊኡ ጸኒሑ እዚ ይኹን እምበር በዚ ሓድሽ ስምዕ ኦፔክን መሻርክቱን ንቐረብ ነዳዲ ዓለም ንምምላእን ንዋጋታት ዕዳጋ ነዳዲ ንምርግጋእን ካብ ዝወርሒ ነሓሰ ክሳብ ታሕሳስ 2021 ንመዓልቲ 2 ሚልዮን በርሚል ክውስኹ እዮም ተሰማሚዖም ዘለው ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም